ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ሎሚ ምሸት ዝተሰምዑ ሰበር ሓበሬታታት ኣለዉ። እቲ ውግእ ኣብ ማእኸላይ ምብራቕ ብዝለዓለ ኩነታት ይገድድ ኣሎ። ኢራን ብዙሓት ሚሳይላት ብምጥቃም ንኩዌትን ዮርዳኖስን ባህሬንን ኣብ ናይ ሎሚ መዓልቲ ምድብዳብ ተመልኪቱ ኣሎ። ኣብ ዮርዳኖስ ዝርከቡ ናይ ኣሜሪካ ኤምባሲ ዜጋታቱ ካብ ኣየር መዕርፎታት፣ ካብ ወደባትን ካብ ዝተፈላለዩ ኣብ ማእኸላይ ምብራቕ ዝርከቡ ናይ ኣሜሪካ ረብሓታት ዘለዎም ቦታታት ብህፁፅ ክርሕቁ፣ እቶም ቦታታት እውን ክዕፀዉ ዝብል መልእኽቲ ኣመሓላሊፉ ኣሎ። ነዚ ስዒቡ ድማ ብዝለዓለ ኩነታት ጭንቀት ነጊሱ ኣሎ። ብዝርዝሩ ብዛዕባ እቲ ኩነታት ዘሎ እዋናዊ ሓበሬታ ከስማዕኩም እየ። ብኻሊእ ወገን ኣሜሪካ ብዙሓት F-16 ተዋጋእቲ ነፈርታን ከምኡ እውን F-35 ጀታትን ናብ እስራኤል ብዝለዓለ ቁፅሪ ተእቱ ከም ዘላ ተገሊጹ ኣሎ። ነዚ ስዒቡ ካብቲ ናይ ኣሜሪካ ፕሬዚዳንት ዶናልድ ትራምፕ ዙርያ ዝወፁ ሓበሬታታት ከም ዘመላኸትዎ፣ ትራምፕ ሎሚ ለይቲ ነቲ ትማሊ ዝተፈጸመ መጥቃዕቲ ዕጽፊ ክገብርዎ ከም ዝሓሰቡ ተመልኪቱ ኣሎ። እዚ ኩነታት እዚ ኣብ ማእኸላይ ምብራቕ ኩነታት ካብ ቁጽጽር ወጻኢ ይወጽእ ከም ዘሎ መርኣያ እዩ ተባሂሉ ኣሎ። ብዝርዝር ክትሰምዕዎ ኢኹም። ኣሜሪካ ኣብ ኢራን ውሽጢ ዝተፈላለዩ ከባብታት ሎሚ መዓልቲ ዝደብደበት ክትኸውን ከላ፣ ናይ ኒውክሌር መመንጨዊ ትካል እውን ወቒዓ ኣላ። ነዚ ስዒቡ ኢራን መግለጺ ዝሃበት ክትኸውን ከላ፣ ናይ ዓለም ለኻዊ ኒውክሌር ተቖጻጻሪ ኤጀንሲ እውን መግለጺ ኣውፂኡ ኣሎ። ብዝርዝር እትሰምዕዎ ጉዳይ ክኸውን እዩ። ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ናይ ዓለም ዋንጫ መዛዘሚ ጸወታ ሎሚ መዓልቲ ምርካቦም ስዒቡ ኣብቲ ስታዲየም ዙርያ ብF-16 ናይ ኣሜሪካ ናይ ውግእ ነፈርቲ ብብዙሓት ስናይፐርን ከም ዝሕሎ፣ ናይቲ ስታዲየም እውን ናይ ሓለዋ ደረጃ ኣብ ኣሜሪካ ውሽጢ ደረጃ 1 ዝበሃል ናይ ሓለዋ ስርዓት ከም ዝትግበር ተመልኪቱ ኣሎ። ነቲ ኩነታት ተመልኪቱ ብዝርዝሩ ዘስማዕኩም ክኸውን እዩ። ክሳብ መወዳእታ ምሳይ ጽንሑ። ነዚ ዩቱብ ቻናል ንምዕባይ እውን ናብ ብዙሓት ሰባት ሼር ብምግባርን ላይክ ብምግባርን ሰብስክራይብ ብምግባርን ደገፍኩም ክትገልጹ እናበልና ንማሕጸነኩም። ቅድሚ ኩሉ ኣብ ማእኸላይ ምብራቕ ዘሎ ናይ ኣሜሪካን ኢራንን ውግእ ሕጂ እውን ተጋዲዱ ቀጺሉ ኣሎ። ኢራን ኣብ ዮርዳኖስ ዝርከቡ ዝተፈላለዩ ከባብታት ምድብዳብ ስዒቡ ሎሚ መዓልቲ ቅድሚ ሰዓታት ናይ ዩናይትድ ስቴትስ ኤምባሲ ኣብ ኦመን ዮርዳኖስ ዝርከቡ ብዘውፅእዎ ህፁፅ መግለጺ ኣብ ዮርዳኖስ እትርከብ ስትራቴጂካዊት ናይ ወደብ ከተማ ዓቐባ ከምኡ እውን ኣብ ዓለም ለኸ ኣየር መዕርፎታት ናይ ባሕሪ ወደባትን ዝተደቀነ ከቢድ ስግኣት ብምህላው ምኽንያት እቶም ከባብታት ሙሉእ ብሙሉእ ክልቀቁን ዜጋታት እውን ካብቶም ከባብታት ርእሶም ከርሕቁን ህፁፅ መግለጺ ሂቡ ኣሎ። ኤምባሲ ብዘመሓላለፎ ጽኑዕ መምርሒ ዝኾነ ናይ ኣሜሪካ ዜግነት ዘለዎ ውልቀ ሰብ ናብ ኣየር መዕርፎታት ይኹን ናብ ባሕሪ ወደባት ካብ ዝግበር ዝኾነ ይኹን ዓይነት ጉዕዞ ክቁጠብ ኣተሓሳሲቡ ኣሎ። ኣብ ቀይሕ ባሕሪ ወሰን እትርከብ ዓቐባ መብዛሕትኡ እዋን ኣብ ሓጋይ ወርሓት ኣዝዩ ላዕለዋይ ቁጽሪ ዘለዎም ተጓዓዝቲ እተእንግደሉ ክኸውን ከሎ፣ ናይ ዮርዳኖስ እንኮ ናይ ባሕሪ ኣፍ ደገ ምዃና እውን ይንገር። ናይ ኣሜሪካ ኤምባሲ ወሲኹ ናይ ኣሜሪካ ዜጋታት ኣብ ዮርዳኖስ ናብ ዝርከቡ ወታደራዊ ጦር ሰፈራት ካብ ምጉዓዝ ክቁጠቡ እውን መምርሒ ኣመሓላሊፉ ኣሎ። እዞም ጦር ሰፈራት እዚኣቶም ሰሙን እዚ ናይ ክልተ ኣሜሪካውያን ህይወት ዝቐጠፈ መጥቃዕቲ ሓዊሱ ተኸታተልቲ ናይ ኢራን ሚሳይላት ድሮንን መጥቃዕቲ በፂሕዎ ከቢድ ዕንወት ከም ዘእንግዱ ተገሊጹ ኣሎ። ናይ ኣሜሪካ ኤምባሲ እዚ መግለጺ ካብ ዝህብ ሒደት ሰዓታት ጸኒሑ ብዙሓት ቁጽሪ ዘለዎም ሚሳይላት ካብ ኢራን ናብ ዮርዳኖስ ከም ዝተተኮሱ ተመልኪቱ ኣሎ። ናይ ዮርዳኖስ ምክልኻል ሓይሊ እውን ናይ ኢራን ሚሳይላት ንምምካንን ይሰርሕ ከም ዘሎ ይገልጽ ኣሎ። ብተመሳሳሊ ሰዓት ኣብ ባህሬን ምክልኻል ሓይሊ ጠቕላላ እዝ ዝወፀ ሰበር ሓበሬታ ከም ዘመለኸቶ፣ ናይ ባህሬን ኣየር ምክልኻል ስርዓታት ሎሚ መዓልቲ ዝተሰንዘሩ ብዙሓት ናይ ኢራን ኣየር መጥቃዕቲ ንምኽሻፍ ይጽዕሩ ከም ዘለዉ እዩ ገሊጹ። እቲ ጠቕላላ እዝ ብዘውፅኦ መግለጺ፣ ናይ ባህሬን ምክልኻል መሳርሕታት ክፍልታትን ሙሉእ ብሙሉእ ካብ ዝኾነ እዋን ንላዕሊ ብዝለዓለ ናይ ንቕሓት መጠንቀቕታታት ደረጃ ኮይኖም ብዙሓት ሚሳይላት የኽሽፉ ኣለዉ ኢሉ እዩ። ናይ ባህሬን ኣየር ምክልኻል ቁጽሮም ዝበዝሕ ናይ ኢራን ሚሳይላት እተኽሸፈ እውን፣ ነገር ግና ብዙሓት ዝበሃሉ ቁጽሪ ዘለዎም ሚሳይላት ድማ ዕላማኦም ከም ዝወቕዑ ግና ኣይሓበን። ናብ ኩዌት ክንሰጋገር ከለና፣ ናይ ኩዌት ጦር ጠቕላላ መምርሒ ሎሚ መዓልቲ ብዘውፅኦ መግለጺ፣ ናይቲ ሃገር ኣየር ምክልኻል ስርዓት ካብ ኢራን ኣንፈት ዝትኮሱ ዘለዉ ብዙሓት ሚሳይላት ናይ ድሮን መጥቃዕታትን ብንጹር ይገጥሙ ከም ዘለዉ ገሊጹ። ኣብቲ ሃገር ዝስምዑ ናይ ምፍንዳእ ድምፅታት ኩሎም እቲ ኣየር ምክልኻል ስርዓት ናይ ጸላኢ መጥቃዕትታት ኣየር የፍሽሎም ብምህላው፣ ገለ ሚሳይላት ድማ ወዲቖም ዕላማኦም የውቅዑ ምህላዎም እዩ ክብል መግለጺ ሂቡ ኣሎ። እዚ ከምዚ ኢሉ ከሎ፣ ኩዌት ሎሚ ዘደንግጥ መጥቃዕቲ ኣእንጊዳ ኣላ። ናይቲ ዞባ ጸጥታ ኩነታት ዝበለጸ ዘበኣእሶ ፍጻመ ድማ ኣብ ኩዌት ዝርከቡ ቀንዲ ናይ ኤሌክትሪክ ሓይሊ መመንጨውያን ናይ ባሕሪ ማይ መጻረዪ ትካላትን ሓሊፎም ክልተ መዓልታት ውሽጢ ንኻልኣይ ግዜ ሎሚ መዓልቲ ናይ ኢራን ከቢድ መጥቃዕቲ ግዳይ ምዃኖም ተመልኪቱ ኣሎ። ናይ ኩዌት ኤሌክትሪክ ማይን ተደላለየ ሓይልን ሚኒስተር ሎሚ ቅድሚ 2 ሰዓታት ብዘውፅኦ መግለጺ፣ ብሰንኪ እቲ መጥቃዕቲ ኣብቲ ትካል ክፍልታት ዝለዓለ ናይ ሓዊ ባርዕ ዝተላዕለ ክኸውን እንከሎ ብዙሓት ናይ ኤሌክትሪክ መመንጨዊ ክፍልታት እውን ሙሉእ ብሙሉእ ካብ ስራሕ ወፃኢ ኮይኖም ኣለዉ። ኣብዚ ሕጂ ሰዓት ናይቲ ሃገር ናይ ህፁፅ ሓደጋ እዋን ሰራሕተኛታት ነቲ ሓዊ ንምጥፋእ ብሄራዊ ናይ ኤሌክትሪክ ቀረብ መዋቕር ከየቋርፅ ንምግባር ዝለዓለ ርብርብ ይገብሩ ኣለዉ ተባሂሉ ኣሎ። ኣብ ኩዌት እዚ ንኻልኣይ ግዜ ኣብ ማይ መፃረይታትን መሰረተ ልምዓታትን ዝበፅሕ መጥቃዕቲ ንኩዌት ናብ ከቢድ ዓዘቕቲ የእትዋ ከም ዘሎ ተመልኪቱ ኣሎ። ነዚ ተኸታታሊ ቅልውላው ስዒቡ ናይ ዓረብ ዋና ጸሓፊ ነቢል ፋሂም ኣብ ዝሃብዎ መግለጺ፣ ኣብ ዩናይትድ ስቴትስን ኣብ ኢራንን መንጎ እናተጋደደ ዝመጽእ ዘሎ ወታደራዊ ምፍጣጥ ንሙሉእ ማእኸላይ ምብራቕ ዞባ ናብ ዝገደደ ናይ ጥፍኣት ዕንወትን ናይ ኢኮኖሚ ድቀትን ዓዘቕትን ከእትዋ ይኽእል ኣሎ ኢሎም እዮም። ነቢል ፋሂም ብዘውፅዎ መግለጺ ከም ዝበልዎ እንተኾይኑ፣ ኢራን ኣብ ዓረብ ሃገራት ሲቪል መሰረተ ልምዓታትን እተብፅሖ መጥቃዕቲ ብጽኑዕ ንኹንን ዝበሉ ክኾኑ ከለዉ፣ እዘን ንጉሳውያን ሃገራት ናይዚ ግጭት ግዳይ ናይቲ ውግእ ወጻኢ ተሸከምትን ክኾና ብፍጹም ኣይግባእን ኢሎም እዮም። ኣሜሪካን ኢራንን ብኣስቸኳይ ውጥረትን ከዝሕላ ዝሓለፈ ወርሒ ዝተፈረመ ናይ ምርዳእ ስምምዕነት ከኽብራ፣ ኣብ ሆርሙዝ ሰርጥ ዘሎ ዓለም ለኻዊ ናይ ባሕሪ ምንቅስቓስ ናጽነት ከኽብራን ብፍጥነት ናብ ዘተ ጠረጴዛ ክምለሳን ጻውዒት የቐርብ ኣለኹ እውን ኢሎም እዮም። እዚ ከምዚ ኢሉ ከሎ፣ ናይ ኢራን መንግስታዊ ቴሌቪዥን IRIB ናይታ ሃገር ናይ ኒውክሌር ሓይሊ ኤጀንሲ ምንጪ ብምግባር ሎሚ ድሕሪ ቀትሪ ብሰበር ዜና ከም ዝኣወጀ እንተኾይኑ፣ ናይ ኣሜሪካ ጦር ነፈርቲ ኣብ ደቡብ ምዕራብ ኢራን ዝርከብን ኣብ ህንጸት ዘሎ ናይ ዳርኮቪን ናይ ኒውክሌር ሓይሊ መመንጨዊ ጣብያ ቀጥታ ናይ ኣየር መጥቃዕቲ ምፍጻሞም ግልጺ ገይሮም ኣለዉ። ፍሉጥ ናይ ሳተላይት ትካል ፕላኔት ዘውፅእዎ ናይ ሳተላይት ምስልታት ከም ዘርእዮ እንተኾይኑ፣ ክሳብ ጁላይ 9 ኣብቲ ቦታ ጥራይ ናይ ሓመድ መፀራይ ስራሕ እምበር ዓብዪ ናይ ህንፀት መዋቕር ኣይረኣየን ነይሩ። ኣብቲ ቦታ ክሳብ ሕጂ ምንም ዓይነት ናይ ራድዮ ኣክቲቭ ንብረት ከም ዘይነበረ ዝተገለጸ ክኸውን ከሎ፣ እዚ ቦታ እውን ኣብ ውግእ ታሪክ ውሽጢ ኣሜሪካ ዕላማ ክትገብሮ እዚ ናይ መጀመርታ ከም ዝኾነ ተመልኪቱ ኣሎ። ናይ ኢራን ሰብ ስልጣናት ከም ዘረጋግፅዎ እንተኾይኑ፣ ኣብ ናይ ሎሚ ናይ ኣሜሪካ መጥቃዕቲ ጥራይ እንተወሓደ 50 ሰባት ክቕተሉ ከለዉ፣ ካብ 500 ዘይውሕዱ ኢራናውያን ድማ ብጽኑዕ ከም ዝቖሰሉ ተመልኪቱ ኣሎ። ኢራን ክሳብ ሕጂ ዝበጽሓ ሓፈሻዊ ናይ ንብረት ኪሳራ ዓቐን ከይገለጸት ተቖጢባ ኣላ። ናይ ዩናይትድ ስቴትስ ማእኸላይ እዚ ሴንትኮም ብወገኑ ሎሚ ለይቲ ብዝኸፈቶ መጥቃዕቲ፣ እቲ ስጉምቲ ኣብ ዮርዳኖስን ኣሜሪካውያን ዝተቐተሉ ናይ ኢራን ሰውራዊ ዘብ ሓይልታት IRGC ናይ ባሕሪ ወሰን ምክትታላት ራዳራትን ናይ ሚሳይላት ናይ ድሮናት መኽዘናትን ሙሉእ ብሙሉእ ንምዕናው ዝዓለመ እዩ ዝበለ ክኸውን ከሎ፣ እዚ ጸብጻብ ብዝጠናኸረሉ ሰዓት እውን ኣብ ኢራን ውሽጢ ዝተፈላለዩ ከባብታት ከቢድ ናይ ኣየር ደብዳብ ይካየድ ኣሎ። ናይ ኣሜሪካ ፕሬዚዳንት ዶናልድ ትራምፕ ንCNN ናይ ዜና ኣውታር ክዛረቡ ከለዉ፣ ኢራን ዝሓለፈ ወርሒ ዝተፈረመ ናይ ምርዳእ ስምምዕነት ሙሉእ ብሙሉእ ሓዲጋ ምውጻእ ብዝምልከት ተሓቲቶም፣ እዚ ጉዳይ ፍጹም ናብ ጭንቀት ዘእትወኒ ኣይኮነን፣ ግዲ የብለይን፣ ሕጂ ብዛዕባ ተኹሲ ጠጠው ምባል ዓቕሚ ዝሓስበሉ ግዜ ኣይኮነን ኢሎም እዮም። ትራምፕ ወሲኾም እውን፣ ናይዚ ውግእ ዋና እንኮ ዕላማ ኢራን ናይ ኒውክሌር ጦር መሳርሒ ዋና ክትኸውን ብፍጹም ዘይምፍቃድ ምዃኑ እንደገና ከረጋግጾ ይፈቱ ክብሉ ገሊጾም። ካብዚ ድሕሪ ሕጂ ምንም ዓይነት ናይ ተኹሲ ጠጠው ምባል ተፈረመ ወይ ተጠሓሰ ንዓይ ግዲ ኣይህበንን፣ ኢራን ምድቃቕ እዩ ዋና ጉዳይ ኢሎም እዮም። እዚ ከምዚ ኢሉ ከሎ፣ እቲ ናይ ተኹሲ ጠጠው ምባል ተጣሒሱ እንደገና ናይ ኣሜሪካን ኢራንን ውግእ ድሕሪ ምግዳዱ ንመጀመርታ ግዜ እስራኤል ሎሚ መዓልቲ ተሳቲፋ ኣላ። ሎሚ ድሕሪ ቀትሪ ኣብ ማእኸላይ ምብራቕ ዝተኸፈተ ፍጻመ ብዝምልከት መራኸቢ ብዙሃን ከም ዝገለጽዎ፣ ናይ እስራኤል ምክልኻል ሓይሊ IDF ካብ ኢራን ተተኩሶም ብዮርዳኖስ ኣቢሎም ናብ እስራኤል ዶብ ዝተሳገሩ ናይ ኢራን ባላስቲክ ሚሳይላት ሙሉእ ብሙሉእ ንምውቃዕ ናይታ ሃገር ኣይረን ዶም ናይ ኣየር ምክልኻል ስርዓታት እስራኤል ስራሕ ኣውዒላቶ ከም ዝነበረት ኣፍሊጦም ኣለዉ። እዚ ፍጻመ እዚ ብፍላይ ድማ ኣብ ኣፕሪል 7 ኣብ ዝተገበረ ናይ ተኹሲ ደው ምባል ስምምዕነት ድሕሪኡ እስራኤል ናይ ኢራን ቀጥታ ናይ ኣየር ስግኣት ንምውቃዕን ኣይረን ዶም ክትጥቀም እዚ ንመጀመርያ እዩ ተባሂሉ ኣሎ። ምንም እኳ እቲ መጥቃዕቲ ቀጥታ ናብ እስራኤል ዘይኮነስ ናብ ዮርዳኖስ ዘነጻጸረ እንተነበረ እውን፣ ናይ እስራኤል ጦር ኣብ ደቡብ ናይታ ሃገር ክፍልታት ንዝነብሩ ዜጋታት መጠንቀቕታ ካብ ሃበ ድሕሪኡ እውን ኣብ ዮርዳኖስ ሰማይ ዝኸይድ ሚሳይላት ተመልኪቱ ነቶም ብኣይረን ዶም ወቒዑ ኣውሪድዎም ተባሂሉ ኣሎ። ብኻሊእ ወገን ሰለስተ ናይ ኣሜሪካን ናይ እስራኤልን ሰብ ስልጣናት ንዎል ስትሪት ጆርናል ናይ ዜና ወኪል ንCNN ሓበሬታ ከም ዘመልክትዎ እንተኾይኑ፣ ናይ ፕሬዚዳንት ዶናልድ ትራምፕ ምሕደራ ኣብ ኢራን መጠነ ሰፊሕ ካብ ዝቕድሚ ሕጂ ዝነበሩ ናይ ባሕሪ ወሰን መጥቃዕትታት ዝሰፍሐ ናይ የብስ ምድሪ ደብዳብን ንምጅማር ትማሊ ለይቲ ዝተኻየደ እቲ መጥቃዕቲ ዕጽፊ ብዝለዓለ ፍጥነት ንምውሳኽን ሎሚ ለይቲ ብዓሰርተታት ዝቑጸሩ ተወሳኺ ናይ ጦር መሳርሕታት ናይ ነዳዲ መምልኢ ነፈርቲ ናብ እስራኤል ብዝለዓለ ቁጽሪ ብምልኣኽ ከም ዝርከቡ ተገሊጹ ኣሎ። ኣሜሪካ ኣብዚ እዋን ኣብ ቴል ኣቫቭ ጥቓ ዝርከቡ ናይ ቤን ኮርያን ዓለም ለኻዊ ናይ ኣየር መዕርፎ ነፈርቲ 30 ናይ ነዳዲ ነፈርቲ ዘለዎ ክኸውን ከሎ፣ ኣብ ደቡብ እስራኤል ኣብ ራሞን ኣየር መዕርፎ እውን ብተመሳሳሊ ቁጽሪ ብዙሓት ወታደራዊ መሳርሕታት ኣሰሊፋ ኣላ። ኣሜሪካ እውን እዘን ነፈርቲ ዝበልጽ ናብ ቤንጎርዮን ንምቕራብ ዝሓተተት እንተኾነት እኳ፣ እዚ ጉዳይ ኣብ እስራኤል ፖለቲካ ውሽጢ ዓብዪ ክትዕ ፈጢሩ ኣሎ። ምኽንያቱ ኣብ ሓጋይ ወርሓት እቲ ኣየር ክልል ንሲቪል በረራታት ክፍቲ ብምዃኑ፣ እስራኤላውያን ንዕረፍቲ ኣብ ዝጓዓዙሉ እዚ ሰዓት ናይ ኣሜሪካ ጦር ነፈርቲ ነቲ መዕርፎ ምጭንናቕ ብዝለዓለ ናይ በረራ ምስራዛትን ምትእጉጓላትን ከስዕብ ይኽእል እዩ ዝብል እዩ። ናይ እስራኤል ትራንስፖርት ሚኒስተር ሜሪ ሬጌቭ እተን ነፈርቲ ካብቲ ኣየር መዕርፎ ክወጻ ጸቕጢ ንገብር እንተሃለና እውን ናይ ምክልኻል ሚኒስተር ግና ነቲ ሕቶ ውድቂ ገይሩልና ኣሎ ኢለን እየን። ነቲ መወዳእታ ውሳነ ጠቕላሊ ሚኒስተር ቤንጃሚን ኔታንያሁ ክበሃሉ ኢና ንጽበ ዘለና ኢለን ኣለዋ። ናይ ኣሜሪካ ፕሬዚዳንት ዶናልድ ትራምፕ ትማሊ ለይቲ ዘውጽእዎ ኩሉ ዝሓቖፈ ኣብ ኢራን ዝተኻየደ ናይ ኣየር ደብዳብ ዕጽፊ ንምዕባይን ሎሚ ለይቲ እውን እቲ ዝተገደደ መጥቃዕቲ ንክሰጋገር ትእዛዝ ዝሃበ መሰረት እዩ። ብዙሓት ናይ ጦር ነፈርቲ ናብ እስራኤል ብዝለዓለ ቁጽሪ ይእትዉ ከም ዘለዉ ተባሂሉ ዘሎ። ኣብ መወዳእታ ናይ ኣሜሪካ ፕሬዚዳንት ዶናልድ ትራምፕ ሎሚ መዓልቲ ዝእከብሉ ናይ ዓለም ዋንጫ መዛዘሚ ጸወታ ኣብቲ ስታድየም F-16 ተዋጋእቲ ጀታት፣ ስናይፐራትን ሓዊሱ ብኻልኦት እውን ብዙሓት መሳርሕታት እቲ ስታድየም ሓለዋ ከም ዝግበረሉ ተገሊጹ ኣሎ። ሎሚ ኣብ ዝተኻየደ ናይ ዓለም ዋንጫ መዛዘሚ ግጥምያ ናይ ኣሜሪካ ፕሬዚዳንት ዶናልድ ትራምፕ ክእከቡ እዮም። ከምኡ እውን ንዓወት ጋንታ ዋንጫ ዝህቡ እውን ፕሬዚዳንት እዮም። ናይ ፕሬዚዳንት ኣብቲ ቦታ ምርካብ ኣብ ኣሜሪካ ታሪኽ ኣብ ናይ ስፖርት ውድድር ኣዝዩ ዓብዪ ሓለዋ ከስዕብ ገይሩ ኣሎ። ከም ዘጋርድያን ጸብጻብ እንተኾይኑ ናይቲ ስታድየም ከባቢ ካብ በረራ ሙሉእ ብሙሉእ ነጻ ክኸውን ካብ ዝግበር ንላዕሊ ካብቲ ስታድየም ናሕሲ ብዙሓት ስናይፐራት ተጻዊዶም ኣለዉ። ብሽሕ ዝቑጸሩ ናይ FBI ኣባላት ሓለዋ ስራሕ ክዋፈሩ ዝተገበረ ክኸውን ከሎ፣ ዋይት ሃውስ ከም ዝገለጾ ናብቲ ስታድየም ክኣትዉ ዝደለዩ ደገፍቲ ካብ 4 ሰዓት ቅድሚኡ ኣብቲ ቦታ ክርከቡ መንነቶም ከርእዩ ይግባእ ኢሎም ኣለዉ። ሎሚ እውን ኣብ ሜት ላይፍ ስታድየም ዝግበር ሓለዋ ሌቨል 1 ዝበሃል ምዃኑ ገሊጹ። እዚ እውን ኣብ ኣሜሪካ ውሽጢ ካብ ዘለዉ ሓለውታት ናይ መወዳእታ ደረጃ ከም ዝኾነ ኣፍሊጡ ኣሎ። ኣብ ዋይት ሃውስ ናይ ዓለም ዋንጫ ግብረ ሓይሊ ዳይሬክተር ዝኾኑ ኣንድሪው ጁሊያን ንጋዜጠኛታት ኣብ ዝሃቦ መግለጺ፣ ናይ ሎሚ ሓለዋ ፕሬዚዳንት ኣብ ዓመታት ስቴት ኦፍ ዩኒየን ኣብ ባዕሎም ኣብ ዝግበረሉ ማዕረ ከም ዝኸውን ገሊጾም። ካብ ኒው ጀርሲ ፖሊሲ ተወሳኺ ብዙሓት ናይ ፌደራል ጸጥታ ኣካላትን ናይቲ ሓለዋ ኣካል ምዃኖም ጠቒሶም እዮም። ክዛረቡ ከለዉ ፕሬዚዳንት ትራምፕ ንዓለም ዋንጫ ሓለዋ 635 ሚልዮን ዶላር ኣሜሪካ ክምድብ ዝገበረሉ ነዚ እዩ። ክሳብ ሕጂ ዘለዉ 103 ጸወታታት ብሰላም ከም ዝተዛዘሙ ኩሉ፣ እዚ እውን ብተመሳሳሊ ኩነታት ክውዳእ ንደሊ ኢሎም ኣለዉ። እዚ ከምዚ ኢሉ ከሎ፣ ኣብ ናይ ትማሊ መዓልቲ ናይ በረራ ናጻ ዞባ ንዝሓለፈት ሓንቲ ንእሽቶ ነፋሪት ብኣሜሪካ F-16 ጀት ካብቲ ክልል ክትወጽእ ከም ዝተገበረት ተገሊጹ ኣሎ። ናይ ኣሜሪካ ኤሮስ ምክልኻል ኮማንዶ መወከሲ ጠቒሱ ከም ጸብጸቦ፣ ኣብዛ ነፋሪት F-16 ጀታት ዝለዓለ ብርሃን ብምልቃቐን እቲ ፓይለት ነቲ ናጻ ዞባ ክሓድጎ ገይሮም ኣለዉ ብማለት ገሊጹ ኣሎ። እዚ ስታድየም ዙርያ ድማ ብF-16 ጀታት እውን ሓለዋ ዝግበረሉ ካብ ምዃን ንላዕሊ ብዙሓት ስናይፐራት እውን ይሕሎ ተባሂሉ ኣሎ። ፕሬዚዳንት ዶናልድ ትራምፕ ብፍላይ ናይ ኣሜሪካ ወታደራት ምቕታሎም ስዒቡ ኣብዚ መዛዘሚ ጸወታ ኣይርከቡን እንተተባህለ እኳ ከም ዝርከቡ ግና ኣብ ናይ መወዳእታ ሰዓት ኣረጋጊጾም ኣለዉ። ክቡራት ሰማዕትና፣ ክቡራት ሰማዕቲ፣ ንሰዓት እውን ተሰማዕኹዎም ጽቡቕ እዮም ዝበልኩም ሓጸርቲ ሓበሬታታት ዘስማዕኹም እዮም። ካብ ሰዓታት ድሕሪ ብኻልኦት ሓበሬታታት ተመሊስና ክሳብ ንራኸብ ኣብ ዘለናዮ ዓለም ኩርናዕ ደሓን ጽንሑ።